عالم كان زي تملك فقرين زهوة تسألك نأملاخا محرات تخلق فتيوا ماتيوس نساء طريعته تسقيلو يموت إلى فريدته نايماي بعار وانا مستاي خريعته زمرر حامد صوميقا أستياتو أمسكر كمول أحلفا هيواتو كلنا خالة بزوع تعجسو يقرا بلون بلا أملاخ كله نسو بجزا بفقارو فدايا نوسو عالم تكان قويتا سقيرا قتلت نهاريات زحاردت نقلقوز السقالات دم نسوهات ستيا زسخرت نحرات نزهاها زخراتو نحرات زخاز وان نبي غدلو ولاد نولادي كخشوك قتلهم اسكي نحسولو استي نستوعلو لمن فتاري نخلو نكقللو إساياس تقول إنه الأواقع إساياس تقول حلاوي أواقع نايتروت نوعالخا أرويو زوجسوع بزوح زيت الناقر بزوح التسمع إساياس إكزي أزيح خماس اللي بعار بزوح تقاب بعار بزوح عقلي كبدخا صفيح نخلو ساري وقاخا أزيحو يالخا فتاة أفقا خيفتقا عينخا الزارب نوعانخا يوحز كمناي زينقو مسرف بقدوس مسكرخا نعا بارغنا ناي بطؤ أبونا بركات يفتحنا أملاك قدوسان سلام يعملنا مرها أبي أخذ نبر أوزير زي مرها بهصانو هصان قلع بحزانو مصيو أو عويو كل نجار كمنو كمبا خوينهم أو درجة يوصحهم أو تمرت يوصحهم يهو تستمهار فرن دغنا قدمنا مصيو زنبنا لمو بحقي كاوزي زعبي عوي عدل يلي مصبنا زيهم سرزلو كافتم بزحات قلع زعويوم حدا مرايو نا نزيو ولادنا همتو زغطم بعلو بزح زي الناغور ግን بزح زسرحو يلفت قطمو زغطمو ناي بحقي ناي مصبنا بتخكل يغليصومو دياقون مرايو نقصالي بيتكريستيان نعوي تسفلا بكلو بزمناوي منفساوي بلح وينهم زوت كفر يزرينا ما يعوي خيركم كلهم ما حدا زي مسكين دسيالك تتناولا تنكير الاساملا تنبا على التسالوت فكالا يكزي كاقص سلاتان تزرع ذلك ويعبو سألي لنا كدس سرقة بسجان دنكر سنوال زرع بإسي ولا نمنا لها دساتا كيسي فلا ليها جايين زير وزارتها هما بيتي وسعيرتي سمرة لبوها فكرة سام وقعدها سألي لنا يسوع كريستوس عزت الساعة وعدنا إلينا ورينا صراطه فمسنا هادو وهل أوه سمرة سالنا سألي لنا شي اسمكم انيو أسرة مريم زي بحقي زمان اشتهيصان أسرة مريم وداسي مريم تفتو اسكا حمس دي بتاعي اسكا ما اسكا انت
እስካሁን አይራው ተጽሕያቱ ለላሞ ትሬዋ ህፃኛም ትሪዋሎም አናባ ሁሉ በጣም ዝገርም ያቅርባትናሞ ህፃን አስራተ ማርያም ያም ይልኩም ኩልهم ቅድመጥናውቲ እሺ ወድቆፈል እሺ አምላክ ብፁዕ አቦና አቡነ መርሃ ክርስቶስ ላለ ቦታት መጻኹም በሙሉኹም ሊቃውንተ ቤተ ክርስቲያን ዓበይትን ዝናስኩም ናይ ደቀና ተወኪለን አውዚ ተረኺበን ዘለዋ ናይ ተንጀጋኑ ዝኾና ዋዕሮታት ደቀና ከምውን በተፈላለየ መንገድ ይረአለኹ ሰባት ተወከልት ናይ ኩሉ ተፈላለየ ክፋላት ሓውና መልእኽቲ ዘሕለፈ ናይ መለስ ካምባስ ሓላፊ መተሓበሪ ኩልየኹም ብስም ቅዱስ አምላኽና እግዚአብሔር ከመይ ወዒላትኩም ክብል ይደሊ ደሓና ዲኻትኩም ይብል ይገርመኩም እንዳጠመናስ ንሕጎስ እንዳነወሐስ ይሓጽረና እንዳበዝሐስ ይውሕደና ንምንታይ እቲ ተግባር ጽቡቕ ስለ ዝኾነ ብፁዕ አቦና አቡነ ኢሳያስ ከምቶ ቅዱስ መኻሪ ዝኾነ ጥበበኛ ዝኾነ ሲራክ አክብር ገጽ አረጋዊ ሽማግለ አክብር እነታ አረጋዊ በመኽባርካ ጸጋ እግዚአብሔር ትረክብ ኢኻ ብፁዕ አቦና እዚ ነገራት እዚ ሁሉ ከም ዘይደልይዎን ፈልጢና ሊቀ ስልጣናት ካልኦት ብሙሉእኹም ናይ ሃገረ ስብከት ሰራሕተኛታት ግን ተመኻኺርኩም ምኽንያት ምእንቲ ሽኽብልኹም ናይዘን ዋዕሮታት ደቀና መምኽንያታ ወይ ንዑ ዓብይ ጉዳይ ገርኩም ሂብኩም እሚንኩም ኩሌና ተሰባሲብና በሓደ ክንውዕል ስለ ዝገበርኩም ሓደ ነቲ ሰላም ዝሃበ ጎይታ ነቶም አቦታትና ንሕዋትና ነዙ ጉባኤ እዚዩ ነዙ ዓብይ ድርጊት እዚዩ ዘዘጋጀውልና እስቲ ሞራል ብስም እግዚአብሔር ሃውልና አንቱሙ ካህናት ወይን አንቱሙ ጳጳሳት ሰይመክሙ መንፈስ ቅዱስ ከመ ተርአዩ ቤተ ክርስቲያኑ ለክርስቶስ እዚ ቃል እዚዩ ዝተናገሮ ጎይታ አምላኽና እግዚአብሔር እዩ ንኹሉ ዝህብ ንኹሉ ዝእዝዝ ንኹሉ ዝመርሕ ንኹሉ ዘምጽእ ወሃቤ ሰላም እግዚአብሔር መስዋዕት እንዳኾነ እንዳቆሰለ ነቶም ዝቆሰሉ ዝፈወሰ እንዳሞተ ነቶም ዝሞቱ ሕያዋን ዝገበረ እንዳተንገላተዐ እንዳተጎተተ ብኹፋን ከሓድያን ነቶም ኣብ ሽግር ዘለው ህዝቢ ሰላም ዘውፀ ጎይታና አምላኽና ኢየሱስ ክርስቶስ ይተናገርዎ ዝጽሓፎ ድማ ካፍቶም ወንጌላውያን ዝኾነ ሓደ ቅዱስ ሉቃስ ይጽሕፍዎ ኣብ ናይ ሐዋርያት ስራሕ እንረኽቦ ቅዱስ ቃል እዩ አንቱም ጳጳሳት መንፈስ ቅዱስ ሸይሙኩም አሎ ወይም ድማ ስልጣን ሂብኩም አሎ መንፈስ ቅዱስ ስልጣን ሂብኩም አሎ ከመ ትርአዩ ቤተ ክርስቲያኑ ለክርስቶስ እቲ ቀዳማይ ቤተ ክርስቲያን ዝተባሃለ ህዝበ እግዚአብሔር ናይ እግዚአብሔር ህዝብ ዝኾነ ንኽትሕሉ መንፈስ ቅዱስ ስልጣን ሂብኩም አሎ ሃይ ናፍት ማሙሽ ቆልዓስ ከይደ አፍቶ ዳስ ማርያም ዝደገመት ቆልዓ ሰሚዕኹም ማዶ ከመይ እግዚአብሔር ይቅር ከም ዝለና እትንሽተይ ማሙሽ ቆልዓ በመንፈስ ቅዱስ ዝዓብ ዘሎ ድማ እንታይ ኢሉስ እቲ ዘመንስ ናበይ ዝኸይድ ዘሎ ግን ዘመን አየሰንብድኩም እዛ ምድር እዚኣ ንጎይታ ሳቂያ እያ አይገርመኩምን መንፈስ ቅዱስ አይኮነሎም ማዓንተ ማእኸልና አቲ በዘም ብፁዕ አቦና ምኽንያት መንፈስ ቅዱስ አይኮነን ዝናገር ዘሎ በህፃን ይናገር በሊቃውንት ይናገር እግዚአብሔር አይኮነን መንጎና ዘሎ አቱም ሊቃውንት ቦታት አቱም ጳጳሳት ትዘመን ናበይ ኸደሎ ከመየሎ ግን ከይትርስዑ ናው ጎይታኹም ናብ ኢየሱስ ክርስቶስ ተመለሱ ናመን ናፍቱ ዝቆሰለ ናመን ናፍቱ ተንገላተዐ ናመን ናፍቱ ዛ ምድር እዚኣ ዝነፈገቶ ዘንገላተዐቶ እቲ ህፃን እኮ እዩ እንዴ ከመይ ገሩ ነጊርዎ መንፈስ ቅዱስ ከመይ ገሩ ነጊርዎ አንቱም ሰባት ከመይ መንፈስ ቅዱስ ሊኹልና
هو أنا نسخاتكم من كميل لا زعلم أنا نتحدى خوني وقصي هلو تحدى نعيد خوني وقصي هلو منفس قدس الشوم ودا أمو بوتي ولوتي فنفتل علي خطي قنبر خالي تأيق اللو وديو قن كم يازل لا زعلم كم يازل لا زامدري نخالي سونا هبا مخنياتات ندردر سئلنا نتحدى نشكمو أيكونن بمنفس نملس ناي منفس قدس ملأخت نرأي ما نموز عالم زي خبر زركب يلن عالم كحداميا عالم شكانيا جين مدرتسي أيكونة تناجر أسعوات أيكونن زناجرو أيبان زي يكونوا أيكونن زناجرو بجزيو تناجرو مسكيرهم حليفهم يوم أيبان أسعوات إيمان مدري مسكيرا أيا أب يسوع كريستوس من قلتا أفتو كويتا يسوع زخونة أم مكران تسكالن تلو مسكيرا ميوم كلهم فطرتات حزقن أب سب حدير إزمس أب سب حدير إزمس حماق يخون صبو يخون لما أنت جن صبو يمسئلنا أم نفتحس عن حديرو أنتم أبوتات استتجزيرا أيوه كلام نقولتان يسوع كريستوس أم مسكلو إلى أياز عالم زيا نسقلو نتفايو إلى أيا حز خدمة نبي أتخر زلا بلد حسان أنت يجرمكم كويو نبي أتخر زلا تأينا خوينا نفلالة تأينا خوينا نبتاتن مردادي مدرخ دخون يبلنان مميايت ترب يزاد دخون يبلنان تايكون خوينا نخون سيطان دخون حيل رخيب يخون ويس منيو منفس قدوس أيرحقن جن سقيل يرئيو منفس قدوس هايفلن እግዚአብሔር ኢየሱስ ክርስቶስ አይፍለን ግን ስቅ ይብልዩ እስከ አገዙ ይዝበጽ ግዜ ከሐጽረልና ግን ጸል ወለደይ ግዜ ከሐጽረልና ግን ንመኻከር ወለደይ ግዜ ከሐጽረልና ግን ነቦታትና ነኽብሮ አክብር ገጽ አረጋዊ ነቱ ሽማግሌ هو እግዚአብሔር ዘሃወ ጸጋ በዝሕዛውነ ኢሳይያስ አይውቀሱን ወይለየና አው ዘመን እዚ ተፈጠርና ወይለየና አው ዘመን እዚ ቦታ ዝኾና ድቃስ ዝኸልአካ ዘጨነቀካ አሁን ኢሳይያስ ሰሚዕኹም ማዓንቶ ሪፖርቶ ሁሉ ነገር ተጓዒዞም እዮም ሁሉ ነገር አገልግሎም እዮም ሁሉ ነገር ወሪዶም ደይቦም እዮም بزحزو قنهم زلن أين نوقس هاو قنهم زلن أين نوقس كاو قص يدحننا صلاتهم وني بصحنا እግዚአብሔር ምሕረቱ ይሃበና أو سيمكم منفس قدوس كما ترأي ቤተ ክርስቲያን ህዝብ እግዚአብሔር ካልእኸ እታ መሰብሰቢ ዝኾነት ቤተ ክርስቲያን እትህነጽ ቤተ ክርስቲያን ብዙ ህዝብ ከበላ ሐልዋ ብዙ ህዝብ ቆርበላ ሐልዋ ብዙ ህዝብ ወንጌል ከመሃረላ ሐልዋ من ካልእ ሰብ ዘይኮነ ይቀርባ هو አቡዙሕ ዓዲ ብዙሓት ቤተ ክርስቲያን ብዙሓት አትየም ማዮ እግዚአብሔር ካው ይሰውረና እግዚአብሔር ካው ይድሕነና ለዚ አነ ብዙሕ ከብንወሐልኩም አይደልን እንተ ወፂኻ ስምዒት ስለዘሎ ኣብ ህዝብና ዘሎ ሽግር ኣብ ህዝብና ዘሎ መከራ ኣብ ደቅና ዘሎ ቃንዛ ትማለዩ ዝኾነ ቦታ ከይደነረ ርግጥ እግዚአብሔር ይመስገን ካብ ካሊ ዓዱ መጽዮም ዝሕክሙ ሪኤ ተሓጉይሰ መጽ ክልቲ ተሓዊስኒ ተሓጓሱ ነሩኒ እግሮም ዝሓፀረን እሽተይ ንውሒሉ ዘይተስተኻኸለ استኻኺሎም ሎም ይሕክምዎም ሪእዮም ነረፍቱና ይሰሜን እዘሎ እግዚአብሔር ይመስገን ተስፋውን ገረ ሁሌና አንተ ተሓቢርና እቶም ዘይተሓከሙ ክሕከሙ እቶም ስራሕ ክሰርሑ ዝኽእሉ ድማ ክሰርሑ ይኽእሉ እሞ ሎማ አንተ ተሰሪሕ ዘሎ ኡነተኛን ኣባጊዕኻ ምሕላውን ናይ እግዚአብሔር ህዝብኻ ምሕላውን ሓደቦ ክገብሮ ዝኽእል እዮም ብጾቦና ምስ መሳርሕቶም ኮይኖም ኣብዚ ስራሕ እዚዩ ኣርኤሙናን ሰርሕዎ ዘሎ ሕዘይ ኮነን ትናይሎም ማዓንቲ ፍሉይ ዝገብሮ ትበዓልስ በትናታተን ስም ይኹን ስለዝበልዎ እዩ ፍሉይ ገርዎ እምበር ካብዚ አንታብ ንጅምረለና ኣብ እግሮም ኣብዚ ምፍንቃል ታብ ዝጅምር ትግራዋይ ካፍቱ ስራሕ ዘይተቋረጸ ካፍቱ ስራሕ ዘይቋረጹ ሃገረ ስብከትን ብጾቦናን የምሞ እግዚአብሔር አምላኽና ሓዘውን ታዘላ መከራና ተሓጋገይዝና
مكرانا كحصر بفقر صلينا እግዚአብሔር ሰሚዑ ሰላም ክልእኸልና ናይ ጎይታና ናይ አምላኽና ናይ ኢየሱስ ክርስቶስ ቅዱስ ፈቃዱ ይኹነልና ብፁዕ አቦና አቡነ መርሃ ክርስቶስን እንኳዕ ናፍቱ በዓለ ሲመተውን አውጽሖም አቦና ክብር ነዞም አረጋው አቦና አኽቢሮምልና ናዊ ስለዝመጹ ድማ ብጣዕሚ ብስመይን ብስም ዘምሊቃውንትን ብስም ህዝብ መቀለውን ክብሪ ሃበለይ ክብል ይደልይ ያቀንየለይ ወስብሐት ለእግዚአብሔር እግዚአብሔር ይባረኩም ብፁዕ ዘይልየቦ ላዕለነ ዳዊ መስቴን ምለተችት ያደነ እግዚአብሔር ندغا زحسب بصو بنا أونا إساياس بصو بنا أونا يوحنس كور حونا ليك أبرهانات قبر سلاسية كور مقاوي مستير ولا ياريد كور مقاوي سرعات مقاوي ليك أتبهان لايكا كور بكرة بهان كواهري كور مكونن منيم ممر مكونن الدين كور مقاوي مستير سلسات صيون بعتك على مقاوي حديث كلهم كوران أو زبارة أو قدس بتعزي زترغوكم بمعاركم እንኳን ዝዕለት እዚ ንዚ ሰዓትሪ ናበና በዓል መበል 25 ዓመት ኣብፅሕና ብፅሕኩም 27 ኣብፅሕና ክብል ይፈቱ ኣብፅሕና ብፃበና እውን እንኳዕ ደስ በሎም ንዝዕለት እዚ ዘብፅሖም ኮራን አቦታት ወለዲ ሊቃውንቲ ንዓኻትም እውን ክብሪ ይግባእኩም ምስጋና ይግባእኩም ናይ ኣቦኹም ፍቅሪ ሒዝኩም ኣቦና ክነኽብር ኢልኩም ኣብዚ ኣብ ቅድሚ ኣቦና ምርካብኩም ብጣዕሚ ደስ ይብል ንዓኻትም እውን ክብሪ ምስጋና ይግባእኩም እዩ ብፁዕ ዘይልየቦ ላዕለነ ዳዊ መስቴን ምለተችት ያደነ እግዚአብሔር ንድኻ ዝሓስብ ንድኻ ዘስተንትን ብፁዕ ክቡር ንኡድ ክቡር እዩ ይብል ነቢዩ ዳዊት بزلم معلتي طرح أنت يكونس كل جزء بصوبنا ندخاتات زجبرجو زلقسوا أيدهم صفيح كاودهم رهرو سلزوانا كله جزء أو جني دخاتات أيام زقمو كل جزء أو جني ليك أونتي أم زقمو كل جزء أوجني زتصقمو شجرني نزبالة أوجني أمزقمو زي أبكرم إخزابير أبكرم سلاسية نود كور زبل سراح ملأ تجيت يا دهنو إخزابير كاو حماق نجار كاو كفو نجار أون يصور أيو أبي ملكنا باروكن لسسان شدشتن عامت كاو حماق كاو سدت كاو تيواوية صويرو سسان شدشتن عامت كم زصورهم كم زحوهم كاب حماق نجار وين يصور أيو يبل أب إلى تمصات وين هرو أمنيا رجمان والساسات العالم كم مالت وين يدحن أيو
ويعقبه ويابصقه بصو ون يبلو يمسجنو أمسجنو نأمسجنو وني هو أي زبل قرآن بزرب معلتي بونات خندي دسيبل زدمقة زمقة دبابو زصبقة كبري أرئيهمنا تحقويسنا بونات ليقاونت مقالة حزب مقالة نصوح كريستيان أستواي حزبي قدوس حزبي مهور حزبي عد ليقاونتي عد ما إمران وطاعت سلزغانا حماق من نقارن فاليو سلز فلت أزغلو كبرين أبوانا خبري قبعو ميلكم أخبيركم مو أخبيركم غمان عقاتم وين اكزياوير عقا استسلاسية كبر مسقانا أنا عقاتم وين يهوا سب بزلومي عادة نقرات بأي ميديا وبأي انتنو كسمعي اليوم زي وين يدن نقل زي وين قروم نقر قروم اصو يناون كن وصدين خيلن أبوتات بزوح مكرا يقبل اليوم أبوتات سمايت النت وين يقبل اليوم كان صرفي كان وردت سيف وين يقبل اليوم مسكال وين يقبل اليوم حاو وين يقبل اليوم ما أسرت وين يقبل اليوم أزي نقص بزي اللو يحمي له زبال نجار نايس عرفي منم كمنم زدن قصنا زفرحنا نجار ولا يكونن بيت كريستيان نزوزيني نجار حداش أيكونتن أنكوان نصرفي نسرات وين كل جزية دلويا لما تون وفنا ويهمني لما كل جزية لما صارتم يغن لسكلاتم يغن نحوم يغن كريستيان اتبالت الله لكلهم نجار لمشت لدستا أنت يغنس لكلهم نجار زوجية بروع زمان ماكسيميانوس بديو قلت أنس جيزيه كريستيان من تاين يرب دمهم كان وحجي اتفسس سقاهم كم شغورتي اتقردد بيت كريستيانات تعصين مقربي مسجدي الناس أنا أبيات كريستيانات 4 زمن ملو بيت كريستيان طفي أدي أي طفئن حلاوي آمن فس قدس لزغنا هذا كريستيان نمن تايهم بخافة تقويو زنام النامت صبعويو وزبها النقر الله فلذي الزوزين حشوخ شغطا رعب كاين غا تصرفي رعب كاين غا خمز إيو مالت لبيت كريستيان يدن قصة ديو لليك أونت يدن قصة ديو لليك أونت يسنبدهم ديو زي نمن تاي بزوح نفلت بزوح نرداء بزوح ننبب أكوينا سلازي هواريات 10 تقلت هواريات ببزغدوا التأثروا ببزغدوا التساقيوا قل التسقلوا بسيف تحردوا بمأسر تأثروا فريحهم صنبيدهم حديقهم قديم أي حاجة وين سلزي زهاي مانو تزيئة حلاويئة منفس قدس فتل سلوس إذا تبتك وناي منفس قدس جمد كبت تغيى زبل فتصم حشتي ورأي زي
تايزول وأرأتهم مني أنت آيات بالودي وين متك من لا إليهم وين ناي سلاسية أروعت ناي سلاسية جمر كلمة تخينا نزول سباتس እግዚአብሔር ኣብ ሰማይ ኮይኑ يسحقهم كوي زبل ስለዚህ ቤተ ክርስቲያን ከነፍርሲና ዝውሉ ነደማመት ቤተ ክርስቲያን ከነፍርሲና ዝውሉ ናይ ስላሴ ሓድነት ክንፈላሊና ክንምጥሲና ዝውሉ ፈትል ስሉስ ክነጥፊና ዝውልስ እግዚአብሔር ሰማይ ኮይኑስ ይስሕቆም ይኮዝብል ከመይ ገይሮም እዮም ናይ ስላሴ ምባእሲ ካለ እዛ ቤተ ክርስቲያን እዚኣ ናይ ስላሴ ናይ ሰብ ኣይኮነትን ስላሴ እዮም ዘቆምዋ እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ ዘቆምዋ ዝተኸልዋ ሓረግ ምቁራፅ ይከኣልን ክቆርፅ እየ እንተበለ እንኳን ባዕሉ ቁረፅ ዘይኮይኑ ኣይቆርፅን ህዝበ ክርስቲያን ፍጹም እና ህዝበ ክርስቲያንና እንኳን እንደዚህ ሁሉ ሊቅ እንኳን እንደዚህ ሁሉ ምሁር ሒዝና ወላውን ውሕድ እንተኾነውን ንሕና እንድንግፀሉ ንሕና እንፈርሐሉ ንሕና እንስንብደሉ ፍጹም ሓደና ሓደ ኣየለን ምንም 10 ሸርሒ ያህል ብድሕሪት ምንም 10 ምኽሪ ያህል ምንም ጎስጓስ ያህል ቤተ ክርስቲያንና ካብ መሰረታ ወይ ፍንክች ወይ ንቕንቕ ስለዚህ ግዳስ ንሃገርና ሰላም ክንሓስብ ናይ ሰላም ጉዳይ ግን የተሓሳስበና ናይ ሰላም ጉዳይ ግን የደንግጸና ናይ መንግስትና ጉዳይ ግን የደንግጸና የብርሃና ምክንያቱ ወለደና ዝቕንስ ስለዝኾነ ወለደና ናይ ወለደና አካል ዘጉድል ስለዝኾነ ወገንና ዝቕንስ ስለዝኾነ ሰላምና ዘደፍርስ ስለዝኾነ ናይ ሰላም ጉዳይ ግን ኩላትና ክንሓስወሉ ኩላትና ክንጽልየሉ ይግባእ ጸልዩ በእንተናው ከደነጾር ወብልጣሰር ወሉ ህሱ ሰላማ ለብሔር እስመ በሰላማ ለብሔር ይከውን ሰላምክሙ ለንጉሱም ልወዱም ንሃገርም ለሁሉም ጸልዩ እቲ ንጉስ ተታሃዊኹ ሃይማኖት በዘይገድስ ናይ ዋዕላ ሃይማኖት ከልዎ ይኽእል ግን ጸልዩሉ ለሀገር ውን ጸልዩ ተንጉስ ተረጋጊዕ በሰላም ተነይሩ ስኻትን ውን ስለትኽእሉ ሀገርና ተሃወኸ በሰላም ዝነብር ስለዘየለ በሰላም ክትነውሩ በሰላም ክትወጹ በሰላም ክትኣትዉ ተረጋጊዕኩም ክትመላለሱ ጸልዩ ስለ ሀገር ስለ ንጉስ ስለ መራሒ ጸልዩ ይዝብል ስለዚህ ስለ ሀገር ክንጸልይ ስለ ሰላም ክንጸልይ ስለ መንግስት ክንጸልይ ስለ ሕሙማን ክንጸልይ ከምቱ ሁሉ ጊዜ ጸልዩ በእንተ ሕሙማን ጸልዩ በእንተ ድውያን ጸልዩ በእንተ ሙቁሃን ጸልዩ በእንተ ስዱዳን ኢና ቤተ ክርስቲያን ሁሉ ጊዜ እትጸልየ ጸሎት ኩላትና ሁሉ ጊዜ ስለዚህ ክንጸልይ የውና ሰላም ኣብ ዝደፈረሰሉ ጊዜ ሰላም ኣብ ዝጠፈሉ ጊዜ ዘነሕዋትና ዚአን ብናህሪ ብስምዒት ንሕና ውላድ እናሃለና ወለድና ይሞቱን ንሕና ውላድ እናሃለና እነታትና ኣይበኽያን ንሕና እናሃለና ወለድና ክሳዶም ይደፍኡን ኢለን ብስምዒት ተደፋፊአን ብናህሪ ተደፋፊአን ከይደን ህዝብና ክነድሕን ኢና ቅድሚ ህዝብና ንሕና ክንመውት ኣለና ኢለን ከይደን
ይኸውና ኣካለን ክሻብ ምስኣን በፂሐን እየን ከምዚ ዝመሰለ ጉድኣት የብፅሕ እዩ ሰላም እንድሕር ዘየለ ስለዚ ዘተሓሳስበና ስለ ሰላም ስለ ሃገር ምድፍራስ ስለ ሃገር ምፍልላይ يحزن ስለ ሃገር ምፍልላይ يحزن ሃገር እንድሕር ተፈላልዩ ጽቡቕ ይኮነን ሓደ ኮይንካ ፀላእ እንተመፀ እንኳ ሓደ ኮይንካ ኢኻ ትምክት ብሓደ ኢኻ ትመክር ብሓደ ኢኻ ትወፅእ ብሓደ ኢኻ ትወርድ እስበሳ እንታይ ዝበሃል ዝነቐት ሃገር ዝነቐት ገዛ ምፍራስ እዩ ዝተርፋ በቃ ምፍራስ እዩ ዝተርፋ ይብል ስለዚ ንሕና ዘፈላልየና እንታይ እዩ ብቤተ ክርስቲያንም ይኹን በፖለቲካም ይኹን ብማናቸውም ነገር ዘፈላልየና ነገር እንታይ እዩ ውሽጡ ኸ እንታይ እዩ እንታይ ችግሩ እዚያት ከምቱ ቀድም ዝንገር ዝነበረ እንድሕር ተረሓሒቕካ ምምኽኻር ዝበሃል ነገር የለን እንድሕር ተፈላሊኻ ምምኽኻር ዝበሃል ነገር የለይ ብሓደ ኮይንካ እውን ክትምክት ኣይትኽእልን ብሓደ ኮይንካ እውን ፀላኢ ክትከላኸል ኣይትኽእልን እዚ ንምግባር ግን ምምኽኻርና ሓድነት የድል እሞ እግዚኣብሔር ሓድነቱ ናይ ሰላም ጎይታ ኢየሱስ ክርስቶስ ሰላሙ ንኽበና ንሃገርና ንህዝብና ዝወለደና ዝሞት እውን መንግስተ ሰማይ ከውርሰልና ዝሓመመ እውን ክፈውሰልና ሙሉእ ጥዕና ንሃገርና ክበና ግን ፈቃድ ይኹነልና ወስብሐት ለእግዚአብሔር